ሰላም ክቡራት ተኸታተልቲ ግራንድ ቴክኖሎጂ ሶሉሽንስ ኖት ጄኤስ ቱቶሪያል ዩቱብ ቻነል፣ እንኳዕ ዳሕና መጻኹም ናብዚ ቻነል። ያው ኣብ ዝሓለፈ ትምህርትና ስለ ኖት ጄኤስ ኢንትሮዳክሽን፣ ኖት ጄኤስ ሃመይ ጌርና ዳውንሎድ ንገብር፣ ኖት ጄኤስ ሃመይ ጌርና ኢንስቶል ንገብር፣ ኖት ጄኤስ ተጠቒምና ከዓ ጃቫስክሪፕት ሃመይ ጌርና ራን ንገብር፣ ኦር ጃቫስክሪፕት ኣውትሳይድ ብራውዘር ዩዚንግ ኖት ጄኤስ ሃመይ ጌርና ኢና ኤክስኪዩት ኦር ራን ንገብር ሪና ምንባርና ዝዝከር ኮይኑ፣ ናቱ መቐጠልታ ኮይኑ ኣብ ፓርት 1 ኢንትሮዳክሽን ቱ ኖት ጄኤስ ኣናዘር ፋንዳመንታል ፊቸር ኦፍ ኖት ጄኤስ ዝኾነ ኣብ ሌክቸር 3 ሒዝናዮ ዝመፀና ድማ ኖድ ሞጁል ሲስተም ዝበሃል ቤስት ፊቸር ኦፍ ኖት ጄኤስ ኮይኑ፣ ያው ኖድ ሞጁል ሲስተም እንታይ እዩ፣ እንታይ እዩ ከጠቕመና፣ ብምንታይ ምንታይ መልክዕ ኸ ክንሪኦ ዝብል ኣብ ናይ ሎማዓንቲ ትምህርትና ክንሪኦ ኢና። ብፅሞና ንከታተል። ስለዚ እንታይ እዩ፣ what is ኖት ጄኤስ ንብል እንተለና፣ set of functions we include in our application። ሞጁል ንብሎ set of functions or it is reusable block of code እዩ። ኣብ ኣፕሊኬሽንና ኣብ ፋንክሽናሊቲ ኣድ ንክገብረና ያው ኢንክሉድ ንገብሮ ያው ሴት ኦፍ ፋንክሽን እዩ ሞጁል ማለት እዩ። ስለዚ ኣንደር ሞጁል ሓደ ኣንደር ሞጁል ብዙሓት ፋንክሽናት ክኾኑ ይኽእሉ እዮም። ክላስ ክኾን ይኽእል እዩ፣ ቫሪያብል ክኾን እዩ፣ ዲፋይን ክንገብሮ ንኽእል ኢና። ሶ እዞም ሴት ኦፍ ፋንክሽንስ፣ እዞም ሴት ኦፍ ክላስስ ናብ ኣፕሊኬሽንና ኢንክሉድ ገይርና ሪዩዛብል ኮድ ንገብረና ኦር ኣፕሊኬሽንና ኢዝሊ ስኬላብል፣ ሜንቴናብል፣ ዲባግድ ኢዝሊ ንገብረና ዝጠቕመና ያው ሞጁል እዩ ማለት እዩ። ስለዚ ኢንዳይሬክት እንታይ ማለት እዩ? Reusable block of code used load functionality application። ናብ ሓደ ናብ ኣፕሊኬሽንናስ ኮድና ሪዩዛብል ንክጠቕመና ማለት እዩ። ካልኣይ እንታይ፣ ሓደ ዓብዪ ፕሮጀክት ወይ ኮምፕሌክስ ፕሮጀክት ክህልወና ይኽእል እዩ። እዚ ኮምፕሌክስ ፕሮጀክት ሶልቭ ንምግባር ብስሞለር ዋን ዲቫይድ ብምግባር ወይ ብሬክ ኢንቱ ስሞለር ዋን ብምግባር ሕድሕድ ስሞል ታስክ ከዓ ናብ ሞጁል ብምግባር እንታይ ይገብረና እዩ? ኮምፕሌክስ ፕሮጀክት ናብ ስሞለር ፕሮጀክት፣ ስሞለር ፕሮጀክት ከዓ ኣብ ሲንግል ሞጁል ሴት ብምግባር፣ ሶን እዚ ዲፋይን ዝገበርናዮ ሴት ኦፍ ሞጁል ከዓ ናብቲ ኣፕሊኬሽን ኢንክሉድ ገይርና ኮምፕሌክስ ፕሮጀክት ዝነበረ ብሲምፕለስ ገይርና ሶልቭ ገይርና ንገብረሉ ያው ሜቶድ እዩ ሞጁል ማለት እዩ። ስለዚ ኤቭሪ ኣብ ኖት ጄኤስ ዝኾነ ይኹን ፋይል፣ each file is treated as module። ዝኾነ ይኹን ፋይል ኣብ ኖት ጄኤስ ሞጁል ያው ክንብሎ ከለና ኦር ሞጁል ተባሂሉ ይፅዋዕ ማለት እዩ። ስለዚ እንድሕር እዚ ሞጁል ኮይኑ ኦር ዲፋይን ኣብ ሴት ኦፍ ፋንክሽን እዩ፣ ኣብ ኣፕሊኬሽንና ፋንክሽናሊቲ ኣድ ዝገብረልና እንድሕር ኮይኑ፣ ስለዚ ሪዩዛብል ኮድ ከዓ ሓደ ግዜ ዲፋይን ጌርና ኣብ ካልኣይ ግዜ ኦልሬዲ ኣብ ካሊእ ሞጁል ሪዩዛብል ብሎክ ኦፍ ኮድ ስለ ዝሓዘ ዝኾነ ሪዩዝ ክንገብሮ ንኽእልና። በዚ ምኽንያት እዚ እንታይ እዩ? ኢዚ ቱ ሜንቴን፣ ሜንቴን ንምግባር ኢዚ እዩ። ናቱ ኦልሬዲ ሓደ ግዜ ዲፋይን ጌርናዮ ኣት ኤኒ ታይም ክንጥቀመሉ ንኽእልና። ኢዚ ቱ ሸር እውን ሲምፕል ሞጁል ናብ ሲምፕለስት ሞጁል ብሬክ ጌርናዮ ኣለና ኮምፕሌክስ ፕሮጀክትና። ሶ እዚ ሞጁል እንታይ እዩ? ፋይል ስትራክቸርና ኦርጋናይዝድ ገይሩ ያው ይሕዘልና ማለት እዩ። And also it is easy to debug። If ዝኾነ ሞጁል ኤረር ተፈጢርና እኳ ምክንያቱ ዲባግ ንምግባር እቲ ሲምፕለስ ማለት እዩ። ምክንያቱ ናብ ስሞለር ሞጁል ብሬክ ጌርናዮ ስለ ዘለና ማለት እዩ። ካብዚ ቀፂልና ስለዚ ሞጁል እዚ ካብ ዝኾነ እንታይ ዓይነት እንታይ እዩ ዝጠቕመና? ስለዚ ዋና ሮሉ እንታይ እዩ? ያው ፍሌክሲብል ዝኾነ ዌብ ኣፕሊኬሽን ዲቨሎፕ ንምግባር ወይ ቢልድ ንምግባር ሞጁል ይጠቕመና። ፍሌክሲብል ዝኾነ፣ ካልኣይ ከዓ ስኬላብል ዝኾነ ኣዝ ዌል ኣዝ ሞጁላር ኣፕሊኬሽን ቢልድ፣ ሞጁላር ኣፕ ዲቨሎፕ ንምግባር ሞጁል ይጠቕመና ማለት እዩ። ስለዚ ሞጁል ኢን ጀነራል እንታይ ኢና ክንብሎ? Set of function we include in our ላብ ኣፕሊኬሽንና ላብ ሶልቭ ንገብሮ ዝኾነ ኣፕሊኬሽን ሰራሕና ኣፕሊኬሽንና ኢንክሉድ ንገብሮ ሴት ኦፍ ፋንክሽናት እዮም። እዚ ፋንክሽን ግን እዚ ብሎክ ኦፍ ኮድ እዩ፣ ሪዩዛብል ብሎክ ኦፍ ኮድ እዩ። ላብ ኣፕሊኬሽንና ኣድ ንገብሮ ሞስት ኦፍ ዘ ታይም ኮምፕሌክስ ፕሮጀክት ተሊናስ ኣብ ስሞለር ዲቫይድ ጌርና ኢን ሞጁል ሞጁል ጌርና ሞጁላር ኣፕሊኬሽን ኦር ስኬላብል ኣዝ ዌል ኣዝ ፍሌክሲብል ኣፕሊኬሽን ዲቨሎፕ ኦር ቢልድ ንምግባር ይጠቕመና ማለት እዩ። ስለዚ እንታይ እዩ እዚ ሞጁል ኢዝሊ ሜንቴን ሸር ኦር ዲባግ ምግባር እውን ንኽእል ኢና ማለት። ስለዚ ንኣብነት እንታይ ኢና ንገብር? እንድሕር ኣብ ኣፕሊኬሽነይ ሲ ፋይል ሪድ ክገብር ተደልየ፣ ስለዚ እንታይ ዓይነት ሞጁል ክጥቀም ኣለኒ? ሲምፕለስት ኢዝሊ ማለት እዩ። ኦር ስኬላ ፍሌክሲብል ዝኾነ ኢዚ ሞጁል ክንጥቀም ኣለኒ። ኤግዛምፕል ኣብ ኖት ጄኤስ ማለት ኮር ሞጁል ኣለና፣ ኤፍኤስ ዝበሃል ሞጁል ፋይል ሪድ ክገብር ራይት ክገብር ኦልሬዲ ዲፋይንድ ዝተገበረ ፕሪፓክድ ዝተገበረ ሞጁል ማለት። ስለዚ ኢዝሊ እዚ ሞጁል ተጠቒመ ፕሮብለም ሶልቭ ክገብር ይኽእል እየ ማለት እዩ። ካልኣይ ከዓ ሰርቨር እንድሕር ወይ ኖት ጄኤስ ሰርቨር ስታርት ክገብር ተኾይነ እውን ቢልት ኢን ሞጁል ኣለዎ ንባዕሉ። ስለዚ ኤችቲቲፒ ሞጁል ተጠቒመ ሰርቨር ስታርት ክገብር ይኽእል፣ ወይ ከዓ ሰርድ ፓርቲ ተጠቒመ ኤክስፕረስ ተጠቒመ እውን ሰርቨረይ ስታርት ክገብር ይኽእል እየ። ስለዚ እዚ እንታይ እዩ ዘርእየና ኣሎ? እዚ ሞጁል እዚ ላብዚ ኣፕሊኬሽንና ኢንክሉድ ብምግባር ኣዲሽናል ፋንክሽናሊቲ ሎድ እዩ ዝጠቕመና ሞርሊ ማለት እዩ። ስለዚ ሞጁል እዚ ከብልናዮ ኣብ ኖት ጄኤስ ብዝተፈላለየ መልክዕ ክንጥቀመሉ ንኽእል ኢና ሞጁል ማለት እዩ። እዚ ብምንታይ ብምንታይ መልክዕ ኢና ክንጥቀመሉ ናብ ዝብል እንተኸድና፣ ኣብ ስለዚ እንታይ እዩ ታይፕ ኦፍ ሞጁል ንሪኦ ማለት እዩ። ወይ ከዓ ብምንታይ ዓይነት መልክዕ ኢና ክንሪኦ ኣሎ? ሰለስተ ዓይነት ታይፕ ኦፍ ሞጁል ዘለዉ፣ ካብኣቶም ሓደ ሎካል ሞጁል ይበሃል። ሎካል ሞጁል ማለት ያው ብደንብ ንሪኦ ኢና፣ ከም ገይርና ክሬት ንገብሮ እምበር፣ ሎካል ሞጁል እዚ ከስተም ሞጁል ይበሃል ወይ ከዓ ዩዘር ዲፋይን ሞጁል እዩ ዝበሃል። ዲቨሎፐራት ኦር ባዕልና ክሬት ንገበርናዮ ባዕልና ንጥቀመሉ ሞጁል ማለት እዩ። ሎካል ሞጁል ንብሎ ክልተ ኢሉ ያው ዘ ኔክስት ክንሪኦ ኢና ማለት እዩ። ቀፂልና ኮር ሞጁል ዝበሃል እውን እቲ ካልኣይ ታይፕ ኦፍ ሞጁል እዩ። ኮር ሞጁል እንታይ እዩ እንድሕር ኢልና፣ ኣስ ኢትስ ኔም ኢንዲኬት ኮር ሞጁል እዩ። እዚ ኖድ ጄኤስ ኢንስታል ክንገብሮ ተለና ምስኡ ፕሪፓክድ ኮይኑ ኦር ኢንተግሬትድ ኮይኑ ዝመፁ ሞጁላት ማለት እዩ ኮር ሞጁልስ። ስለዚ ኮር ሞጁል ሃመ ጌርና ንጥቀመሎም፣ እንታይ እንታይ ከ ኮር ሞጁል ኖድ ጄኤስ ዝሓዘ እዩ? ብደንቢ ሃመ ጌርና ንጥቀመሉ፣ ኢምፖርት ጌርና ንጥቀመሉ ዝብል ከዓ ያው ክንሪኦ ኢና ማለት እዩ። ቀፂልና እቲ ሳልሳይ ታይፕ ኦፍ ሞጁል ንብሎ ኣስ ሰርድ ፓርቲ ሞጁል ይበሃል። ኢትስ ኔም ኢንዲኬት ሰርድ ፓርቲ፣ ካልእ ሳልሳይ ኣካል እዩ። ስለዚ ሎካል ሞጁል እውን ኣይኮነን፣ ባዕልና ክሬት ንገብሮ ኣይኮነን። ኮር ሞጁል ኣይኮነን፣ ኖድ ጄኤስ ኢንስታል ክገብር ተለና ዝፀንሐ ፕሪፓክድ ዝኾነ ሞጁል እውን ኣይኮነን። እንታይ ደኣ እዩ? ካብዚኦም ወፃኢ እዩ። ስለዚ ሰርድ ፓርቲ እዩ። ኣናዘር ኖድ ጄኤስ ኮሚኒቲ ኦር ዲቨሎፐር፣ ኣዘር ዲቨሎፐር እዩ ክሬት ዝገብሮ ማለት እዩ። ስለዚ እዚ ክሬት ዝገብሮ እንታይ እዩ ዝገብር? ንሕና እንታይ ኢና ካባና እንታይ ንፅበይ? እሱ ዲቨሎፕ ገይርና፣ ሴት ገይርና፣ ዲፋይን ተገይሩ ኣለና። ስለዚ ኣብ ዝኾነ ኤንፒኤም ፓኬጅ ኢንትሪ፣ ኣብ ኤንፒኤም ኢንትሪ ኣሎ ማለት እዩ። ስለዚ ካብኡ ኢንስታል ምግባር ናትና ኤክስፔክት ዝፅበየና። ስለዚ ኣብ ፕሮጀክትና፣ ኣብ ሎካል ፕሮጀክትና ኢንስታል ገይርና ድሕሪ ምጥቃም ኢምፖርት ምግባር ናትና ዝድለ ማለት እዩ። ስለዚ እዞም ኩሎም እዞም ታይፕ ኦፍ ሞጁል ናብ ሓደ ኣፕሊኬሽንና ዝሰርሑ ኣፕሊኬሽን፣ ዝሰርሑ ቢልድ ንገብሮ ኣፕሊኬሽን ስኬላብል፣ ፍሌክሲብል፣ ማናጀብል ንገብረልና። ምክንያቱ ብሞጁል ኢና ነቕምጥ ዘለና እዮም። እዞም ሞጁል ኢዚ ቱ ሸር፣ ንኣብነት ኮድ እኳ ንኣብነት ሸር ምግባር ኢዝሊ ሸር ትገብረሉ ሞጁል ኢኻ። ሓንቲ ዲባጊንግ ኢዝሊ፣ ሜንቴን ኢዝሊ ይበሃል። ሶ እዚ ሞጁል እዚ እንታይ ይጠቕመና? ኣፕሊኬሽንና ፋንክሽናሊቲ ኣድ ይገብሩና ማለት እዩ። ተወሳኺ ብጣዕሚ ምክንያቱ ዲፋይንድ ተገይሮም ስለኾነ ሪዩዝ ስለ ንገብረልና እዮም። ኦንሊ ሃው ቱ ዩዝ ኢና እምበር ሃው ቱ ክሬት ሃው ቱ ይኾና ዋና ጉዕትና ማለት ሃው ቱ ዩዝ ስለኾነ፣ እዚ ያው ንፋንክሽን ኣፕሊኬሽንና ቤስ ፋንክሽናሊቲ ኣድ ይገብሩና ማለት እዩ። ስለዚ ናብቲ ቀዳማይ ታይፕ ኦፍ ሞጁል ክንርኢ ተለና፣ ያው ሰለስተ ዓይነት ሞጁል ብሰለስተ መልክዕ ክንሪኦ ንኽእል ኢና ኢልና ነርና። ስለዚ ካብቶም ሰለስተ መልክዕ ሓደ ሎካል ሞጁል ዝበሃል ማለት እዩ። እቲ ሎካል ሞጁል እንታይ እዩ? ኣስ ኔም ኢንዲኬት፣ ማለት ከምቲ ስሙ ከም ዝሕብሮ ሎካል ሞጁል እዩ። ሞጁል እዩ፣ ሎካል እዩ ኖድ ጄኤስ። ስለዚ ሎካል እንታይ ማለት እዩ? ንሕና ባዕልና ዲቨሎፕ ንገብሮ which is ከስተም ሞጁል ይበሃል። ከስተም ሞጁል እዩ ኦር ዩዘር ዲፋይንድ ሞጁል ማለት እዩ። Just simply custom module or it is called user defined module ማለት እዩ። ካልኣይ module that we create and use in our application። ንሕና ክሬት ንገብሮ ባዕልና፣ ባዕልና ከዓ ኣፕሊኬሽንና ንጥቀመሉ ያው ሞጁል እንታይ ይበሃል? ሎካል ሞጁል። ሲምፕሊ ከስተም ሞጁል እዩ ወይ ከዓ ዩዘር ዲፋይንድ ሞጁል እዩ ማለት እዩ ሎካል ሞጁል ዝበሃል። ካልኣይ እዚ ሎካል ሞጁል እንታይ እዩ? ሲስተም ሞጁል ይኾነ፣ ኦልሬዲ ቢልት ኢን ሞጁል ይኾነ ማለት እንታይ ደኣ እዩ? ዩዘር ዲፋይንድ፣ ፕሮግራመር እዩ በቃ ክሬት ዝገብሮ፣ ፕሮግራመር ዝጥቀሞ ክሬት ዝገብሮ ፕሮግራመር ከዓ ሰርቭ ዝገብሮ፣ እዚ ኣፕሊኬሽን ዲቨሎፕ ዝገብርሎ ሰብ እዩ ዝጥቀመሉ፣ ባዕሉ እዩ ክሬት ዝገብራ ማለት እዩ። ስለዚ ሎካል ሞጁል ዝበሃል ናት ሲስተም ኦር ቢልት ኢን ሞጁል። ተወሳኺ ከዓ ናት ፕሪፓክድ ሞጁል እውን ኣይኮነን። ኦልሬዲ ኖድ ጄኤስ ኢንቫይሮንመንት ኢልና እዩ፣ ኮንቴነር ኢልና እዩ። ስለዚ ኖድ ጄኤስ ኢንስታል ክንገብሮ ተለና ዝመፅእ ሞጁል ኣይኮነን። እንታይ ደኣ እዩ? ዳሕራይ ኦልሬዲ ኖድ ጄኤስ ኣፕሊኬሽንና ክንጥቀም ተለና ክሬት ንገብሮ ሞጁል ማለት ሲምፕሊ ኢንተርም ምግባሩ። ስለዚ ያው ኤኒ ሰርድ ፓርቲ እውን ኢንስታል ምግባር የለና። ምክንያቱ ሰርድ ፓርቲ ሞጁል እዮም ሶፍትዌር ኣናዘር ፓኬጅ ኢንስታል ምግባር ዝጠቕሙና እምበር፣ ብሓፂር ኢን ሲምፕል ተርም እንታይ እዩ? ሎካል ሞጁል ዩዘር ዲፋይን ሞጁል እዩ፣ ከስተም ሞጁል እዩ። ብሓፂር ንሕና ዲፋይን ንገብሮ ሞጁል። ንሕና እዚ ሞጁል ባይ ዘ ወይ ሴት ኦፍ ፋንክሽን፣ ክላስስ፣ ቫሪያብላት ክኾን ይኽእል እዩ። ሲምፕሊ ሶ ኤኒ ጃቫስክሪፕት ክሬት ክገብር ተለና እዛ ፋይል፣ ኤቭሪ ኖድ ጄኤስ ፋይል ሞጁል ይበሃል። ስለዚ ሎካል ሞጁል ከዓ ዶት ጄኤስ ኢልና ክሬት ንገብሮ ፋይል፣ ኣብኡ ዲፋይን ንገብሮ ፋንክሽናት፣ ዘ ሆል ኮሌክሽን ኦፍ ዘ ፋንክሽን፣ ኮሌክሽን ኦፍ እሱ ሞጁል ይበሃል ማለት እዩ። ስለዚ ሎካል ሞጁል እንታይ እዩ እንተነስ ከስተም ሞጁል ወይ ከዓ ዩዘር ዲፋይን ሞጁል ይበሃል። ስለዚ ንሕና ክሬት ንገብሮ፣ ንሕና ንጥቀመሉ። ስለዚ ንሕና ክሬት ንገብሮ ተኾይና ከመይ ጌርና ኢና ክሬት ንገብሮ? ከመይ ጌርና ኢኻ ንጥቀመሉ ዝብል ያው ቀፂልና ክንርኢ ኢና። ስለዚ ብሕፅር ዝበለ ግን ሎካል ሞጁል እንታይ እዩ? ፕሮግራም ክሬት ዝገብሮ ንጥቀመሉ። ስለዚ ቢልት ኢን ኣይኮነን፣ ፕሪፓኬጅ ሞጁል እውን ኣይኮነን። ኣዘር ያው ሶፍትዌር ኦር ኢንስታል እውን ንገብረሉ ሎካል ሞጁል ምጥቃምሲ ኤኒ ሰርድ ፓርቲ ሶፍትዌር ኦር ፓኬጅ ኢንስታል ንገብረሉ እውን ኣይኮነን። ስለዚ ሎካል ሞጁል ብሕፅር ምጥን ዝበለ ዩዘር ዲፋይን ሞጁል እዩ ማለት እዩ። እዚ ዩዘር ዲፋይን ሞጁል እንድሕር ፕሮግራመር ክሬት ዝገብሮ እንተኾይናስ ከመይ ገይረ እየ ክሬት ዝገብር ላብ ዝብል ንኽእል። ስለዚ ክሬት ሎካል ሞጁል ክገብር ተለኹ ሓደ እንታይ ዝገብር? መጀመርያ እዛ ሞጁል የፅናዕ እንታይ እያ ክትሰርሕ ትብል። ስለዚ ዲፋይን ኤ ፒስ ኦፍ ኮድ ኢን ሴፓሬት ፋይል እዩ። ሓደ ፋይል ክሬት ንገብር እሞ፣ ስለዚ name of the problem module፣ name of the module ና .js ኢልና ክሬት ንገብር፣ ሰፓሬት ፋይል ዝኾነ። ስለዚ ኣብዛ ፋይል እዚኣ እንታይ እያ ትሰርሕ ኢልና? ፒስ ኦፍ ኮድ ኢና ራይት ዲፋይን ንገብር። ፒስ ኦፍ ኮድ ማለት ኢዘር ፋንክሽን ክኾን ይኽእል፣ ክላስ ክኾን ይኽእል፣ ኤኒ ክኾን ይኽእል። ብሓፂሩ ኤኒ ኮድ ኣብዛ ፋይል ዲፋይን ንገብር ማለት እዩ። ዲፋይን ምስ ገበርና ኦልሬዲ ሲምፕሊ ክሬት ጌርና፣ እዚ ናት ገና ኣይወደእና ክሬት ሞጁል። ስለዚ ሞጁል ሎካል ሞጁል እዩ ክንብል ተኮይንና እንታይ እዩ? ብካሊእ ሞጁል ክንጥቀመሉ ኣለና ማለት እዩ። ስለዚ ኤክስፖርት ንገብሮ ኣለና። ስለዚ ኤክስፖርት ኢት መጀመርያ ቀዳማይ ዲፋይን ጌርና ፒስ ኦፍ ኮድ ኣብዛ ሰፓሬት ፋይል ፈጠርናያ። ካልኣይቲ ከዓ ኤክስፖርት ንብሎ ማለት እዩ። ኤክስፖርት ብምንታይ እዩ ዝብሎ? ስለዚ እንታይ ዓይነት ሜተድ ተጠቂመ ኤክስፖርት ዝብሎ? ብምንታይ ተጠቂመ እየ ኸስ ኣብ ካሊእ ሞጁላት ንክጥቀመሉ ዝገብሮ ዝብል module.export(object) ኣላ። ስለዚ ኤክስፖርት መግበሪ ሜተድና ፕራክቲካል ክንርኢ ኢና። So ፈርስት ሲምፕሊ ግን ያው ፎር እንታይ ስሙ ክሪቲካል ማነው ክሪቲንግ ሎካል ሞጁል፣ ሎካል ሞጁል ክንፈጥር ከለና መጀመርያ ሓደ ሰፓሬት ፋይል ክሬት ንገብር። ስለዚ ኤኒ ኔም ፋይል ፒስ ኦፍ ኮድ ዲፋይን ንገብር፣ ዘን ኤክስፖርት ምግባር ማለት እዩ። ሌትስ ሴይ ኤግዛምፕል እንድሕር ሓደ ሞጁል ናይ ኤሪያ ኦፍ ሰርክል ክሬት ክገብር ተደልየ ማለት እዩ። ኤሪያ ኦፍ ሰርክል ካልኩሌት ክገብር እንድሕር ኮነ መጀመርያ እንታይ እየ ክገብር? ሎካል ሞጁል እየ ክሬት ክገብር ሓሲበ ኣለኹ ማለት እዩ። እዚ ኤሪያ ኦፍ ሰርክል ካልኩሌት ክገብር ኣለኹ ኣብ ብዙሕ ኣፕሊኬሽንስ ክጥቀመሉ ኤሪያ ኦፍ ሰርክል ካልኩሌት መገሪ። ስለዚ ሓደ ግዜ ዲፋይን ክገብር ኣለኒ ማለት እዩ። ሓደ ግዜ ዲፋይን ገይረ ሪዩዝ ክገብር ኣለኒ። ስለዚ እዚ ሎካል ሞጁል፣ እዚ ሞጁል እዚ ኦልሬዲ ሪዩዛብል ኮድ እዩ። ሓንቲ ግዜ ዲፋይን ገይረ ኦልሬዲ ድሕሪ ኢምፖርት ገይረ ዲክለር ምግባር እዚ ናተይ ስራሕ ማለት እዩ። መጀመርያ ግን እንታይ ክገብር ኣለኒ? ክሬት ክገብር ኣለኒ ሎካል ሞጁል ስለ ዘውቅዕ ኣለኹ። እቶም እዞም ካልኦት ሞጁል ሰርድ ፓርቲ ሞጁል እና ኮር ሞጁል ተኮይኑ ኦልሬዲ ዲፋይንድ እዮም። ካብ ናይ ኤክስፔክት ዝገብር ሃመ ጌርና ንጥቀመሎም፣ ሃው ቱ ዩዝ እዮም ኦልሬዲ ሃው ቱ ኢምፖርት ኢና ንጥቀመሎም። እዚ ሲምፕል እዚ ሎካል ሞጁል እውን ያው ንዓና ኮድ ኢና ክሬት ንገብር፣ ንዓና ሞጁል ኢና ክሬት ንገብር፣ ንዓና ሰፓሬት ፋይል ዘድልየና ኮድ ኣብኣ ያው ዲፋይን ጌርና ድሕሮ ኣብ ደለናዮ ኣፕሊኬሽን ንጥቀም ኤክስፖርት ንገብሮ። ስለዚ ኣነ እንታይ እየ ደልየ ኣለኹ ኣብዚ ሰዓት እዚ? ኤሪያ ኦፍ ሰርክል ካልኩሌት ክገብር ደልየ ኣለኹ። ስለዚ ኤሪያ ኦፍ ሰርክል ካልኩሌት ክገብር ተኾነ ሞጁል ክሬት ክገብር ኣለኒ ማለት እዩ። ሲምፕሊ ሰርክል ኦፍ ኤሪያ ካልኩሌት ክገብር መጀመርያ እንታይ ክገብር? circle.js ዝብል ፋይል ክሬት ክገብር ኣለኒ ማለት እዩ። ኣብዛ circle.js ዝበሃል ፋይል ኤሪያ ኦፍ ሰርክል ካልኩሌት ነገር ኮድ ዲፋይን ክገብር ኣለኒ። ንኣብነት ኣብዚ እንታይ ኣለና? ኮንስት ካልኩሌት ኤሪያ። ያው መጀመርያ እዚ ፋንክሽን ዲፋይን ሜተዳት ኣለዉ። ባይ ዘ ወይ ብዙሓት ኣኖኒመስ ፋንክሽን ኣሎ፣ ኣሮ ፋንክሽን ኣሎ። ስለዚ ካብዚ መብዛሕትኡ ንጥቀም ኣብ Node.js ኣሮ ፋንክሽን እዩ። ስለዚ ብኣሮ ፋንክሽን ንኸድ እምበር ያው ብኣኖኒመስ ፋንክሽን ክንጥቀም ንኽእል። ፋንክሽን ማለት ኦንሊ ኔም ኦፍ ዘ ፋንክሽን ስለ ቫሪያብል ስቶር ጌርና ንኸዶ ማለት እዩ። ኣሮ ፋንክሽን እውን ኣይኮነን። ስለዚ ኣሮ ፋንክሽን መብዛሕትኡ ኣብ Node.js ትረአ ኣለና ኣሮ ፋንክሽን ኢና ክንጥቀም፣ ያው ፋንክሽን ዲፋይን ገብረና ማለት እዩ። እዚ ኣሮ ፋንክሽን ማለት ናይዚ ሎካል ሞጁል ሕዚ እዚኣስ እዛ ፋንክሽን ካልኩሌት ኤሪያ ዝበሃል እዚ ኔም ኦፍ ዘ ፋንክሽን እዚ ኣዝ ቫሪያብል ይጠቕመና ግን ኔም ኦፍ ዘ ፋንክሽን ማለት እዩ። እዚ ኣዝ ፓራሜትር ኩሉ ግዜ ኤሪያ ኦፍ ሰርክል ካልኩሌት ክንገብር ከለና ፓይ ራዲያስ ስኩዌር እዩ። ፓይ ራዲያስ ስኩዌር እዩ። እዚ ፓይ ኦልሬዲ ኣብ እንታይ ስምና ብማትስ ሞጁል ኢና ንረኽቦ፣ math.pi ጌርና ራዲያስ ከዓ ኣዝ ፓራሜትር ነሕልፎ ማለት እዩ። ስለዚ ራዲያስ እዚ ኣሮ ፋንክሽን እዩ። ስለዚ እንታይ ቫልዩ ዝምልሰልና? ኤሪያ ማለት ኤሪያ ፓይ ራዲያስ ስኩዌር እዩ፣ which is ፓይ math.pi ማለት እዩ። ስለዚ እዚኣ ዲፋይን ገይረ ኣለኹ፣ እዛ circle.js ዝበሃል ሞጁልስ ፋንክሽን ዲፋይን ገይረላ ኣለኹ። Define a piece of code in a separate file። እዚኣ ፋይል circle.js ዝብል ፋይል ዲፋይን ገይረሉ ድሕሮ ኤክስፖርት ንገብር። module.exports which is calculate area። እዛ ኔም ኦፍ ዘ ፋንክሽን ኤክስፖርት ንገብር። ናይ ሎማዓንቲ ፕሮግራምና ያው እዚ ይመስል። ስለዚ ኣብዚ ቪድዮና ሓድሽ ቪድዮ ኣብ እንለቀሉ ቀልጢፉ ንክበፅሖም ላይክ ይግበሩ። ሓደሽቲ ዝኾኑ ከዓ ያው ተመልከትና ከዓ ዓማዊልና ኮኑ ሳብስክራይብ ይገብሩ። መሓዝትና ኣዕርክትና ንክጥቀምሉ ከዓ ሸር ምግባር ኣይንረስዕ። ሃናፃይ ዝኾነ ርእይቶኹም ወይ ዝኾነ ይኹን ሕቶ ተልዩኩም ከዓ ወይ ብቪድዮ ንምልስ ኢና ወይ ኣብ ኮሜንት ሴክሽን ንምልስ ኢና። ስለዚ ኣብ ኮሜንት ሴክሽን ምግዳፍ ኣይትረስዑ። Thank you.